ቋዕትን ዓለም ከም ዝሕብርዎ ትግራይ ካብተን ኣርባዕተ ጥንታውያን ሃገራት ዓለም ቅድሚ ትስራዕ ምንባራ ኣብ ኣኽሱም ዝርከቡ ኣሰር መንበረ መንግስቲ ፊደል ግእዝን መተዓዳደጊ ገንዘብን ብዓብኡ ድማ ኪነ ጥበባውን ስነ ጥበባውን ስራሕቲ መርትዖታት እዮም። ብፍላይ ፊደል ግእዝ ብምቕራፅን ያሬዳዊ ዜማ ናብ ዘበናዊ ሙዚቃ ክሰጋገርን ሊቃውንቲ ቤተ ክርስቲያን ልዑል ግደ ከም ዘለዎም ግዜያዊ ኣካየዲ ስራሕ ላዕለዋይ ቤተ ክህነት ኦርቶዶክስ ተዋህዶን ሊቀ ጳጳስ ኣህጉረ ስብከት ዞባታት ምዕራብን ሰሜን ምዕራብን ትግራይ ብፁእ ኣቡነ ጴጥሮስ ገሊፆም። እቲ ናይ ሃይማኖት መሰረት ኣብ ትግራይ ብፍላይ ኣኽሱም እዩ ተመስሪቱ። ናይ ስነ ፅሑፉን ናይ ፊደሉን ናይ ዜሙኡን ቅዱስ ያሬድ ኩሉ ኣብ ትግራይ እዩ ተፈጢሩ። መንበረ ሰላማ ክሳቴ ብርሃን ኣብ ትግራይ ካብ ዝተመስረተሉ 4ይ ክፍለ ዘበን ክሳብ 13 ክፍለ ዘበን ኣብ ኣኽሱም ከም ዝነበረ ዘዘኻኽሩ ብፁእ ኣቡነ ጴጥሮስ መንግስትነት ኣብ ኢድ ሸዋውያን ምስ ኣተወ ግና መንበረ ሰላማ ናብ ተኽለ ሃይማኖት ብምቕያር ሃይማኖትን መንግስትን ብሽርሒ ከም ዝተሓዋወሱ ገሊፆም። ከይተለቲ መንግስቲ እውን እታ ቤተ ክርስቲያን ደድሕሪ መንግስቲ ሸዋ ኣትየ ጎንደር ከይተለ እውን እታ ቤተ ክርስቲያን ደድሕሪ እቲ መንግስቲ ጎንደር ኣትየ ድሕርቲ መንግስቲ እያ እናሰዓበት ነራ ግን ከምኡ ክኸውን ዩ ኣይምነበሮን። ናይ ዓለም ተመክሮታት ክንርኢ ከለና እቲ ናይ ሃይማኖት መበቆል ታሪክ ስለ ዝኾነ እቲ መንበረ ጵጵስንኡ ኣብቲ ዝበቆለሉ እቲ መንበረ ሃይማኖቱ ኣብቲ ዝበቆለሉ ኮይኑ ግን ንኩሉ ናብ ኩሉ ዓለም እዩ ዝሰራጭ። ኣብዚ ሕዚ እዋን መራሕቲ ሃይማኖት ኢትዮጵያ ኣብ ጎኒ ፋሽስት ኣብይ ኣሕመድ ዓሊ ወጊኖም ኣብ ልዕሊ ትግራይ ጀኖሳይድ ይፍፅሙ ብምህላዎም ነዚ ንምውጋዝን ህዝባ ንምሕላውን ቤተ ክርስቲያን ኦርቶዶክስ ተዋህዶ ትግራይ ዓርሳ ዝኽኣለትን ናብ ብርኪ ሲኖዶስ ዝዓብን ላዕለዋይ ቤተ ክህነት መንበረ ሰላማ ክሳቴ ብርሃን ከም ዝመስረተት ብፁእ ሊቀ ጳጳስ ኣቡነ ጴጥሮስ ሓቢሮም። እዚ ቀጥታ ካብ ሸዋ እዩ ተመሊሱ ዝኒሀ። እዚ ዝተመልሰሉ ምክንያት ደሞ ኩላህና ንፈልጦ ኢና። እቲ ናይ ኢትዮጵያ መንግስቲ ንትግራይ ክጭፍልቕ ከጥፍእ እንተሎ ክድብድብ ተሎ ክቅጥቅጥ ተሎ እታ ቤተ ክርስቲያን ምስ ቆይን ሓጊዘ ብዙሕ ኣስተዋጽኦ ገይረ እያ ነቲ ናይ ትግራይ ጭፍጨፋ። ኣብ ኢትዮጵያ ዝርከቡ ጥንታዊ ሃይማኖታዊ ቅርስታትን ንዋያትን ኦርቶዶክስ ተዋህዶ ትግራይ ብዓለም ለኸ ሕጊ ናብ መንበረ ሰላማ ክሳቴ ብርሃን ከም እተመልሶም ድማ ብፁእ ሊቀ ጳጳስ ኣቡነ ጴጥሮስ ኣረጋጊፆም። ብዙሕ ሃብቲ እዩ ኸይዱ ጥራሕ ቅርሺ ጥራሕ እውን ኣይኮነን ጥራሕ ፐርሰንት ዝበሃል ብቅርሺ ዝቁፀር እውን ኣይኮነን ቅርሲ እውን ኸይዱና እዩ ምስታ ቤተ ክርስትያን ሲዒቡ ብዙሓት ቅርስታት ከይዶም እዮም ብዙሓት መጻሕፍቲ ብዙሓት መሳቕል ብዙሓት ነዋያተ ቅድሳት ከይዶም እዮም። ንሱ እውን ክንጥይቕ ኢና ናይ ኣእምሮ ንብረትና እዩ ንሱ ብእቶትን ዓብዪ ጠቕሚ ኣለና እዩ ብተቕርስና እውን ካብ በዚ ሕጂ ዝኾነት ቅርሲ ካብ ንእሽተይ ክስካዕ ዓብዪ ዘሎ ቅርሲ ናብ ሸዋ ዝኸደሉ ምክንያት የለን። እንዲያውም እቲ ዝኸደ ብሕጊ ክንጥይቕ ኢና በቲ ናይ ዓለም ሕጊ ዝፈቅዶ